ሰላም፣ ከመይ ትኾኑ ክቡራት ተኸታተልቲ CMX ራሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ኣብ መላእ ሃገር ዝርከቡ ደገፍቲ ኩዕሶ እግሪን ቻምፒዮን ክለባት ኤርትራ 2025 እቲ ዝዓበየ ውድድር ክለባት ኩዕሶ እግሪ ደቂ ተባዕትዮ ኤርትራ ካብ 27 ሚያዝያ 2025 ብወግዒ ዝጅምርን ክሳብ 18 ጉንበት 2025 ዝቕጽልን ውድድር ይሸባሸቡ ኣለዉ። ናይ ሎሚ ዓመት ቻምፒዮን ልዑል ግምት ዝተዋህቦም ሓያል ህልኽ ክረኣዮ ትጽቢት ዝግበረሉ ውድድር ካብ መላእ ሃገር ዝመጻ ሸሞንተ ጋንታታት ንሃገራዊ ክብሪ ክወዳደራ እየን። ጸወታታት ኣብ ክልተ ታሪኻውያን ከተማታት ኣስመራን ከረንን ክእንገድ ኮይኑ፣ ኣብ ክልቲኡ ዞባታት ዝርከቡ ደገፍቲ ብቐረባ ክዕዘቡ ዕድል ክህብ እዩ። እቲ ኣብ ስታድዩም ኣስመራ ዝካየድ መኽፈቲ ስነ ስርዓት ብኣሽሓት ዝቑጸሩ ደገፍቲ ከምኡውን ሓለፍቲ ስፖርት ክሳተፉ ትጽቢት ይግበር። እቲ መደብ ባህላዊ ምርኢታት፣ ናይ ጋንታ መግለጺታት፣ ዓቢ ናይ ምጅማር ጸወታን ዝካየድ ኮይኑ፣ ነቲ ፍሉይ ውድድር ክኸውን ትጽቢት ዝግበረሉ ውድድር ቃና ንምሃብ ክካየድ እዩ። ቻምፒዮን ክለባት ኣብ ኩዕሶ እግሪ ደቂ ተባዕትዮ ኤርትራ እቲ ዝኸበረ ውድድር ብምዃኑ፣ ብሉጽ ናይ ውሽጢ ዓዲ ተውህቦ ኩዕሶ እግሪ ዘርኢ ጥራይ ዘይኮነ፣ ኣብ መንጎ ጋንታታት ስፖርታዊ ብቕዓትን ዘሐይል እዩ። ሎሚ ዓመት ንመበል 48 ግዜኡ ኣብ ምክያድ ዝርከብ ዙር ኣልፕስ ሰሉስ 22 ሚያዝያ ብኻልኣይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 178 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ኣባል ቱዶር ኣውስትራልያዊ ሚካኤል ስቶለር ንውድድሩ ብ5 ሰዓትን 2 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ፈረንሳዊ ኣባል EGTR ፖል ሴክሳስን ወዲ ሃገሩ ሮማይን ባርዴትን ብ41 ካልኢታት ድሒሮም ካልኣይን ሳልሳይን ተርታ ሒዞም። ኣብዚ ውድድር ካብ ዝሳተፉ ዘለዉ ኤርትራውያን ተቐዳደምቲ ናሆም ዘርኣይ ዓዲ ሙሳ ብ59 ካልኢታት ድሒሩ መበል 19 ተርታ ክሕዝ እንከሎ፣ ኣባል ሪትሬክ ኣማኑኤል ገብረእግዚኣብሄር ድማ ካብ ዕዉት መድረኽ ብ14 ደቂቕን 12 ካልኢትን ድሒሩ መበል 87 ተርታ ሒዙ ሕንጻጽ ረጊጹ። በዚ መሰረት ዕዉት መድረኽ ኣውስትራልያዊ ሚካኤል ስቶረር ብውህሉል ግዜ ማለት ብ8 ሰዓትን 42 ደቂቕን 2 ካልኢትን መሪሕነት ናይዚ ውድድር ተረኪቡ። ናሆም ዘርኣይ ዓዲ ሙሳ ብ7 ደቂቕን 36 ካልኢትን ድሒሩ መበል 35፣ ኣማኑኤል ገብረእግዚኣብሄር ድማ ብ34 ደቂቕን 3 ካልኢትን ድሒሩ መበል 91 ተርታ ተሰሪዑ ኣሎ። ኣብ ናይ ብሉጽ መንእሰይ ናሆም ዘርኣይ ካብ መራሒ ፈረንሳዊ ፖል ሴክሳስ ብ6 ደቂቕን 55 ካልኢትን ድሒሩ ሻምናይ ተርታ ሒዙ ኣሎ። ዙር ኣልፕስ ረቡዕ 23 ሚያዝያ ብሳልሳይ መድረኹ ኣብ ዝቕጽለሉ ተቐዳደምቲ 145.5 ኪሎ ሜተር ዝርሕቀቱ ውድድር ክሽፍኑ እዮም። ሓደ ካብቶም ሰለስተ ብኣርደነስ ክላሲክ ዝጽውዑ ሰለስተ ናይ ክላሲክ ውድድራት ዝኾነ ናይ ሓደ መዓልቲ ውድድር ላፍላቸ ዋለነ ጽባሕ ረቡዕ ኣብ ሃገር ቤልጅም ንመበል 88 ግዜኡ ክካየድ እዩ። ኣብዚ ውድድር ድማ እቶም ካብ ናይ መድረኽ ውድድራት ሓሊፎም ኣብ ናይ ሓደ መዓልቲ ውድድራት ኣድማዕቲ ዝኾኑ ተቐዳደምቲ ዓለምና ክሳተፉ ምዃኖም ተረጋጊጹ ኣሎ። ኣብዚ ውድድር ድማ ከም ታዴ ፖጋቻር፣ ሬምኮ ኤቨኖፔል፣ ማርክ ሂርሺ፣ ኤንሪክ ማስ፣ ቤን ኦኮነር፣ ኦስካር ኦንዲ፣ ቶማስ ፒድኮክ፣ ኣሌክስ ኣራምቡራ፣ ማቲያስ ኬሎሞንስ፣ ማግናስ ኮርት፣ ኔልሰን ፓውሎስ፣ ዲያጎ ኡሉሲ፣ ሳንቲያጎ ቡትራጎ፣ ማግናስ ሼፊልድ፣ ፔኢሎ ቢልባኦ፣ ጉላመ ማርቲን፣ ቲቦ ኒስ ዝኣመሰሉ ስሙያት ተቐዳደምቲ ዓለምና ክሳተፍዎ እዮም። ኣብ ዝሓለፈ 10 ዓመታት ነዚ ውድድር ዝተዓወቱሉ ተቐዳደምቲ ምስ ንዕዘብ፣ ስጳኛዊ ኣሌካንድሮ ቫልቨርደ ካብ 2014 ክሳብ 2017 ንኣርባዕተ ዓመታት ኣከታቲሉ ነዚ ውድድር ተዓዊቱ። ቫልቨርደ ኣቐዲሙ እውን ኣብ 2006 ተመሳሳሊ ዓወት ኣመዝጊቡ ብምንባሩ፣ ብሓሙሽተ ዓወታት እዚ ውድድር ክብረ ወሰን ብዝሒ ዓወታት ጨቢጡ ዝርከብ ተቐዳዳማይ እዩ። ኣብ 2018፣ 2019 ከምኡውን 2021 ፈረንሳዊ ጁልያን ኣላፊሊፕ ኣከታቲሉ ተዓዊቱሉ። ኣብ 2020 ስዊዘርላንዳዊ ማርክ ሂርሺ፣ ኣብ 2022 ቤልጂማዊ ዲላን ቲሩስ፣ ኣብ 2023 ስሎቬናዊ ታዴ ፖጋቻር፣ ዝሓለፈ ዓመት ድማ ብሪጣንያዊ ስቴፈን ዊልያምን ነዚ ውድድር ተዓዊቶምሉ ነይሮም። ነዛ ናይ ጽባሕ ውድድር ላፍላቸ ዋሎነ ድማ እቲ ወትሩ ኣብ ዝኣተዎ ውድድር ከም ሕጹይ ተዓዋቲ ዝቐርብ ታዴ ፖጋቻር ክዕወተሉ እዩ ተገሚቱ ዘሎ። ስሎቬናዊ ታዴ ፖጋቻ ነዚ ውድድር ኣብ 2023 ተዓዊቱሉ እዩ። ፖጋቻ ናብዚ ናይ ኣርደንስ ክላሲክ ውድድራት ክኣቱ እንከሎ ንሰለስቲኦም ዓወታት ማለት ንኣምስተል ጎልድ ሬስ፣ ላፍላቸ ዋሎነን ሌጅ ባስቶን ሌጅን ንምዕዋት እዩ ነይሩ። ይኹን እምበር ኣብ ቀዳመይቲ ውድድር ኣርደንስ ክላሲክ ብማቲያስ ኬልሞስ ድሕሪ ምስዓሩ ነዚ ክብሪ ኣይክበጽሖን እዩ። ኣቐዲሞም ኣብ ኣርደንስ ክላሲክ በብሰለስቲኦም ውድድራት ክልተ ተቐዳደምቲ ጥራይ እዮም ሃትሪክ ሰሪሖምሉ። ዴቪድ ረበሊን ኣብ 2004፣ ፊሊፕ ጂልበርት ድማ ኣብ 2011። ይኹን እምበር ፖጋቻ ወላ ንስሉሳዊ ዓወት ኣይብቃዕ፣ ኣካል ናይ ኣንደርስ ክላሲክ ዝኾነ ክልተ ውድድራት ግን ይተርፉ ኣለዉ። ናይ ክላሲክ ውድድር ፍሌቸ ዋሎነ ከምኡውን ናይ ሞኑመንት ውድድር ሌጀ ባስቶነ ሌጀ። ፖጋቻ ኣብዚ ዓመት ቀስተ ደመናዊት ማልያ ቻምፒዮን ዓለም ለቢሱ ነዚ ሓድሽ ናይ ውድድር ዓመት ብዓወታት እዩ ወዊስዋ። ንዙር ሕቡራት ኢማራት ዓረብ ንስታንደደ ቡያንክ ዙር ፋለንደርስ ክዕወተሎም እንከሎ ኣብ ናይ ሞኑመንት ውድድራት ሚላን ሳን ሬሞ ፓሪስ ሩቤክን ድማ ኣብ ፖዲየም ብምድያብ ዛዚምዎ። ኣብ ነብሲ ወከፍ ቅድድም ብሽክለታ ዘቕርቦም ውድድራት ዝሳተፉ ብምዃኑ ድማ እቲ ኣብ ኩሉ ብድፍረት ዝኣቱ ተቐዳዳማይ ዝብል ክብሪ ረኺቡ እዩ። ፖጋቻር ኣብ ኣምስተል ጎልድ ሬስ በቲ ልዑል ግምት ከይተገብረሉ ናብቲ ውድድር ዝኣተወ ዴንማርካዊ ማቲያስ ኬልሞንስ ድሕሪ ምርትዑ ብዙሓት ኣብ ርእሲኦም። ፖጋቻ ኣብ ዝኣተወ ውድድር ንካልኣይ ተርታ ዝወዳደሩ ዝነበሩ ተቐዳደምቲ ብዓወት ኬልሞንስ ተተባቢዖም ካብ ሕጂ ንደሓር ንቀዳማይ ደረጃ ብምሕሳብ እዮም ክወዳደሩ። ይኹን እምበር ታዴ ፖጋቻ ኣብ ኣምስተል ጎልድ ሬስ ብሰለስተ ምኽንያት እዩ ተሳዒሩ። ቀዳማይ በቲ ዝነበረ ብርቱዕ ንፋስ፣ ካልኣይ ኣብ ጥርዚ ብቕዓት ዘሎ ኤቨነፔል ኣብ ድሕሪኡ ብምንባሩ፣ ሳልሳይ ድማ ብድኻም ናይ ዝሓለፈ ውድድራት ምዃኖም እዮም ተንተንቲ ቅድድም ብሽክለታ ንስዕረት ታዴ ፖጋቻ ምኽንያታት ከውፅሉ ተሰሚዖም። ታዴ ኣብዛ ዝሓለፈት ወርሒ ኣብ ሚላን ሳን ሬሞ፣ ኣብዘን ዝሓለፋ ሰለስተ ሳምንታት ድማ ብዘይ ዕረፍቲ ኣብ ከም ዙር ፋለንደርስ፣ ፓሪስ ሩቤክን ኣምስተል ጎልድ ሬስን ዝኣመሰላ ውድድራት ተሳቲፉ። ፖጋቻ ኣብዞም ውድድራት ኣድማዒ ኮይኑ ንምውፃእ ድማ ቀጻልነት ዘይብሉ ናይ ልምድ እዋናት ከም ዘካየዱ እዮም ቅረብቱ ዝገልጹ። በዚ ምኽንያት ድማ እዩ ኣብ ኣምስተል ጎልድ ሬስ በቲ ዝፍለጠሉ ቁመና ዘይቀረበ ይብሉ። ታዴ ፖጋቻር ካብ ናይ ኣምስተል ጎልድ ሬስ ስዕረት ናብ ጎደና ዓወት ንኽምለስ ናብ ፍላሽ ዋሎነ ኣቕኒዑ ኣሎ። ኣብዚ ውድድር ንታዴ ፖጋቻ መጥቃዕቲ ኣይከድልዮን እዩ። ምኽንያቱ እቲ ዝተረረት ቦታ ኣብዛ ውድድር ኣብ ኣይ መወዳእታ ኪሎ ሜትራት ዘላ ተራር ዓቐብ እያ። ዘለዎ ጸዓት ዓቂቡ እንተውዒሉ ምስ ዘለዎ ልዑል ዓቕሚ ናይ ምድያብ ዓቕሚ ሓደ ካብቶም ብቐዳማይ ደረጃ ነዚ ውድድር ክዕወተሉ ዘኽእሎ ብልጫ ዘውህቦ እዩ። ኣብዚ ውድድር ሓላፍነት ታዴ ፖጋቻ ሒዙ ዝኣቱ ኣሜሪካዊ ወዲ ጋንትኡ ብራንዶን ማክናልቲ ንወዲ ጋንትኡ ፖጋቻ ክፍጽመሉ ዝኽእል መጥቃዕቲ ኣብ ምምካን ልዑል ተራ ክጻወት ክሕተት እዩ። ድሕሪ ካብ ማህረምቱ ምምላሱ ስግኣት ኣብ ውድድር ዝጸንሑ ተቐዳደምቲ ኮይኑ ዝርከብ ሬምኮ ኦቪኖፔል እውን ኣብዚ ናይ ጽባሕ ውድድር ካብቶም ክዕወቱ ተገሚቶም ዘለዉ ተቐዳደምቲ እዩ። ሬምኮ ኦቪኖፔል ኣብ ዝሓለፉ ክልተ ናይ ፈለማ ውድድራቱ ናይዚ ዓመት ካብ ፖዲየም ዘይጠፍኡ ተቐዳደምቲ እዩ። ኣብ ቀዳመይቲ ውድድር ናይዚ ዓመት ፒጂል ቀዳማይ ኮይኑ ክዕወት እንከሎ፣ ኣብ ኣምስተል ጎልድ ሬስ ድማ ታዴ ፖጋቻ መጥቃዕቱ ንኸሰናኽል ልዑል ግደ ዝተጻወተ ተቐዳዳማይ ዝነበረ እዩ። ኣብዚ እዋን ቁመንኡ መሊሱ ዝርከብ ኦቪኖፔል ኣብዚ ናይ ጽባሕ ውድድር ነቲ ኣቐዲሙ ብታዴ ፖጋቻ ክካየድ ዝጸንሐ መጥቃዕቲ ባዕሉ ከፍሽሎ ትጽቢት ይግበር። እዚ ተቐዳዳማይ ኣብ ሕሉፍ ታሪኻዊት ውድድር ካብ መጥቃዕቱ ተሰናኺሉ ኣይፈልጥን እዩ። ኣብ መዛዘሚ ናይቲ ውድድር ከምቲ ኣብ ላዕሊ ዝተገለጸ ተቐዳደምቲ ዓቐብ ደይቦም ኣብ መዛዘሚ ሕንጻት ዝበጽሑ ብምዃኖም፣ ኦቪኖፔል ኣብዛ ውድድር ኣቐዲሙ ብዝገበሮ መጥቃዕቲ ካብቶም ተረባሕቲ ኮይኖም ክወጹ ትጽቢት ዝገበረሎም ተቐዳደምቲ እዩ። ቤልጂማዊ ኢላን ቫል ዊልደርን ጀርመናዊ ማክሲሚሊያን ሻሽማንን ድማ ኣብ ዓወት ኤቨነፔል ልዑል ግደ ክጻወቱ ትጽቢት ዝግበረሎም ተቐዳደምቲ እዮም። ብሪጣንያዊ ቶማስ ፒድኮክ ሓደ ካብቶም ሕጹያት ዕዉታት ናይዚ ውድድር እዩ። ፒድኮክ ኣቐዲሙ ኣብ ፍላሽ ዋሎን ኣርባዕተ ግዜ ዝተወዳደረ ኮይኑ፣ ኣብ ክልተ ኣጋጣሚታት ጥራይ ውድድሩ ክዛዝም በቒዑ። እቲ ዝበለጸ ደረጅኡ ኣብዚ ውድድር ኣብ ፋልማይ ስታፌኡ ኣብ 2021 ዝሓዞ ሻድሻይ ደረጃ እዩ። ቶም ፒድኮክ ኣብ ቀዳሞት ውድድራት ናይዚ ዓመት ብሉጽ ቁመናን ዓወትን የንጸባርቕ እኳ እንተነበረ፣ ድሕሪ ኣብ ስታድ ንቢያንከን ፖጋቻ ተኸቲሉ ካልኣይ ተርታ ምሓዙ፣ ኣብ ሰዓብ ውድድራት ግን ቀስ ብቐስ እናተዳኸመ ክመጽእ ዝጸንሐ ተቐዳዳማይ እዩ። ይኹን እምበር፣ ፍላሽ ዋሎነ ንፒድኮክ ካብ ዝምችኡ ዕዉታት መድረኻት ብምዃኑ፣ ኣብዚ ውድድር ብውሕዱ ምስ ብሉጻት ሓሙሽተ ኮይኑ ውድድሩ ክዛዝም ትጽቢት ይግበረሉ። ቶማስ ፒድኮክ ሓደ ካብቶም ብቐጻሊ ኣብ ውድድራት ኣርደንስ ክላሲክ ዘይበኩር ተቐዳዳማይ እዩ። ዝሓለፈ ዓመት ንኣምስተል ጎልድ ሬስ ቀዳማይ ኮይኑ ተዓዊትሉ። ኣብ 2023 ሳልሳይ፣ ኣብ 2021 ድማ ካልኣይ ተርታ ሒዙ። ኣብ ሳልሳይ ውድድር ናይ ኣርደንስ ክላሲክ ዝኾነ ናይ ሞኑመንት ውድድር ሌጄ ባስቶነ ሌጄ ድማ ኣብ 2023 ተሳቲፉ ሳልሳይ ተርታ ሒዙ። ዴንማርካዊ ኣባል ሊትሬክ ማቲያስ ኬልሞንስ ካብ ግምት ብዙሓት ወጻኢ ኣብ ዝሓለፉ መዓልትታት ንታዴ ፖጋቻ፣ ሬምኮ ኦቪኖፔልን ረቲዑ ዕዉት ናይ ተቐዳማይ ናይ ኣርደንስ ክላሲክ ውድድር ዝኾነ ኣምስተል ጎልድ ሬስ ዝተዓወተ ተቐዳዳማይ እዩ። እዛ ብኣምስተል ጎልድ ሬስ ዝረኸባ ዓወት ድማ ንቐጸልቲ ውድድራት ፍላቸ ዋሎንን ሌጀ ባስቶን ሌጀን ተወሳኺ ርእሰ ተኣማንነት ክፈጥራሉ ትጽቢት ይግበር። ስኬልሞንስ ኣብ ፍልጨ ዋሎን ክሳተፍ ሎሚ ንፈለማ ግዜ ኣይኮነን። ኣብ 2023 ብታዴ ፖጋቻ መዛዘሚ ኣብ ዝረኸበ ውድድር ማቲያስ ካልኣይ ተርታ ብምሓዝ ኣብ ፖዲዩም ደይቡ ዝነበረ ተቐዳዳማይ እዩ። እዚ ተቐዳዳማይ ንኣምስተል ጎልድ ሬስ ብምዕዋት ጥራይ ኣይኮነን ኣብ ቁመና ከም ዘሎ መስኪሩ። ኣቐዲሙ ኣብ ኢትዙልያ ባስኪዮ ካንትሪ ኣብ ናይ ግዜ ሓሙሻይ፣ ኣብ ፓሪስ ኒስ ኣብ ፖዲዩም ክድይብ እንከሎ፣ ኣብ ናይ ሓደ መዓልቲ ውድድር ፋውን ድሮም ክላሲክ እውን ኣብ ፖዲዩም ዘደይቦ ዓወት ኣመዝጊቡ እዩ። እዚ ኣብ ጥርዚ ቁመና ዝርከብ ተቐዳዳማይ ዝተነገረሉ ዘሎ ሓይልን ተመክሮን ተጠቒሙ ኣብ ፈልጨ ዋሎን ተወሳኺ ዓወት ክስንድ ትጽቢት ዝተገበረሉ ተቐዳዳማይ እዩ። ብሪጣንያዊ ስቴፈን ዊላምስ ናብዚ ናይ ሎሚ ዓመት ውድድር ዋሎን ናይ ዝሓለፈ ዓመት ክብሩ ንምዕቃብ ዝኣቱ ዘሎ ተቐዳዳማይ እዩ። እዚ ተቐዳዳማይ ኣብዚ ዓመት ኣብ ክልተ ናይ መድረኽ ውድድራት ቁጽሮም ውሑድ ካብ ዘይኮኑ ናይ ሓደ መዓልቲ ውድድራት ተሳቲፉ ዝመጸ ተቐዳዳማይ እዩ። ኣብ ኣምስተል ጎልድ ሬስ ከይተሳተፈ ናብዚ ውድድር ይኣቱ ብምህላው ድማ ቁመንኡ ኣብ ከመይ ደረጃ ከም ዘሎ ክግምገም ዘይከኣል ተቐዳዳማይ እዩ። ምስ ምህላው ፖጋቻ፣ ኦቬኖፔልን ስቴቨን ዊልያምስን ናይ ዝሓለፈ ዓመት ክብሩ ክዕቅብ ኢልካ ደፊርካ ክትዛረብ ከቢድ እዩ። እዚ ተቐዳዳማይ ኣቐዲሙ ዕዉት ናይዚ ውድድር ኮይኑ ብምንባሩ፣ ነዚ ውድድር ዳግማይ ንምዕዋት ጥዑይ ቁመና ሒዝካ ክትቀርብ ከም ዘለካ ኣጥዕዩ ዝፈልጥ ተቐዳዳማይ እዩ። ነዛ ቻነልና ሓደሽቲ ዝኾንኩም ላይክ፣ ሼር፣ ሳብስክራይብ ብምግባር ሰዓቡና።